ማለት የዕንቱ ተኸፊቱ ናይ ሰማይ ዝርኢ እዩ። ስለዚ ክርስትያን ኩሉ ግዜ ሰማያዊ የዕንቱ ክኽፈት ኣለዎ። ሰማያዊ ናብራ ክነብር ክኽእል ኣለዎ። ዝጠዓመ ናብራ ኣብ ሰማይ እዩ ዘሎ። ዝጠዓመ ህይወት ኣብ ሰማይ እዩ ዘሎ። ሕቶ መልሲ ናትካ ኣብ ሰማይ እዩ ዘሎ። ኣነ እስከ በል፣ ሰማያዊ እየ እስከ በል። ስልጣን ሓይሊ ብምሉእ ኣብ ሰማይ እዩ ዘሎ። እስኻ ሰማያዊ ተኾንካ በዓል ስልጣን ኢኻ ማለት እዩ። ኣብ ምድሪ ዘሎ ንዓኻ ክገዝአካ ፈጺሙ እግዚኣብሔር ኣይገድፍን። ትፈልጥ ኣለኻ ሎማዓንቲ ገለ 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 ኩሊት ሓድሽ ክግጠም እዩ ሎማዓንቲ። እንታይ ብለሎ እግዚኣብሔር? ነረከ ኣሜን። ዝተቐበ ቅብኣት ሎማዓንቲ፣ ዝተቐበ ጸጋ፣ ዝተቐበ ጻውዒት ሎማዓንቲ ክለዓል ከሎ ዲያሎ ኣሜን። ኣምላኽ ምስክረይ፣ እስኻ ናይ ሰማይ ሰብ ኢኻ። ማንም ሓይሊ ሎማዓንቲ ኣይዓጽዎን ናትካ ነገር። ሶ ኤልሳዕ ሓደ ነገር ርዶ፣ እንታይ ርዶ? ኣብ ሰማይ ሓይሊ ከም ዘሎ፣ ሰማያዊ ናብራ ከም ዝነብር፣ ዝመጸ ምጻእ ሓይሊ ኢካቶያ፣ ዝመጸ ምጻእ ብርትዐ ብዘይገድስ ሰማያዊ ነገር እዩ ዝርኢ። ገለ ሰብ ብናይ ኣምላኽ ሰባት ዝገብርዎ ተኣምራት ትግረም ኢኻ። ብትምህርቶም ትግረም፣ በዛርቦም ትግረም፣ ብገለ እቲ ለውጢ እኮ ሰማያውያን ስለ ዝኾኑ እዮም። ካልእ ለውጢ ኣይኮነን። ስለዚ ሎማዓንቲ ሰብ ብኣኻ ክግረም ይብለካ ኣለኹ። ንምንታይ? ናብቲ ሰማያዊ ዝኾነ ክብሪ ሎማዓንቲ ቦታ ክኾነልካ እዩ። ኣቦ ተባረኽ፣ ዓቢ ኢኻ እስኻ እግዚኣብሔር ኣምላኽ። ንጽውዐካ ትመጽእ፣ መጺኻ ኸኣ ሕቶ ትምልስ ኣምላኽ ኢኻ። ሎሚ ንጽውዐካ ኣለና። እዚ ጉባኤ እዚ ገጽካ ደልያ ኣሎ። እዚ ጉባኤ እዚ ንዓኻ ደልያ ኣሎ። እዚ ጉባኤ እዚ ናትካ መንፈስ ደልያ ኣሎ። ሕጂ ብምልኣት ሊክላባስ ሳዲና ማክላላቦስ ሪቫና ማሕዳላቦያ ኢንካንታ ሳካራቦስ። ኣነ እስከ በል፣ ሎሚ እስከ በል፣ ካብ ገጽ ኣምላኸይ ፍትሒ ክረክብ እየ እስከ በል፣ ክዓርፍ እየ እስከ በል። ኣነ በል ጻድቕ እየ፣ ኣነ ቅዱስ እየ፣ ኣነ ጅግና እየ፣ ኣነ ሰዓሪ እየ፣ ኣነ ውሑስ እየ፣ ኣነ ብርሃን ምድሪ እየ፣ ኣነ ናይ እግዚኣብሔር ሰብ እየ። ኣብዚ ዘበን እዚ እግዚኣብሔር ቅብኣቱ ቀቢኡ ዘቐመጠኒ ውሉድ ኣምላኽ እየ። ካብ ሎማዓንቲ ናብ ሓደ ክብሪ ምእታው ክኾነለይ እዩ። እናሰዓርኩም ክስዕር እየ፣ እናበርታዕኹ ክብርትዕ እየ። ምርኮይ ብሓይሊ ክመልስ እየ። ሰማያት እስከ በል ንዓይ ክፉት እዩ። ምኽንያቱ ኣነ ሰማያዊ ሰብ እየ። ኣነ ሰማያዊ ሰብ እየ። ኣሜን። ጽቡቕ መዝሙር። ኩላትኩም ናይ ኣምላኽ ሰባት ጎይታ ይባርኩም። ኩላትኩም ዕዱማት ኣምላኽ ይባርኩም። እንኳዕ ብሰላም ናብ ቤት ኣምላኽ መጻኹም። ገለ ገለ ሓሳብ ኣለዋ፣ ሰብ ተዛሪበ ናብ ፕሮግራምና ከይድና። ኣሜን። መጀመርታ ደጊምና ንዛረቦ እንታይ እዩ? እቲ ብቐዳማይ ዝዛረቦ ነበርኩ ማለት እዩ። ገዛ ንሰርሕ ኣለና፣ ክንሕግዝ ንደሊ። ስጋብ ዘይተወደአ እቲ ገዛ ኩሉ ግዜ ክንዛረብ ኢና። ሕራይ ስጋብ ትውዳእ፣ ምስ ተወደአ ሽዑ ምስ ተመረቐ ዘረባ የለን። ስለዚ መሰረት ጌርና ኣለና፣ መሰረት ንጅምር ኣለና። ኩላትና መጺና ብሑጻ፣ ብሲሚንቶ፣ ብብሊኮቲ፣ ብተንዲኖ፣ ብንዕኡ ዝኸውን ማቴሪያልስ ክሕግዝ ዝደልየ ወላ ብገንዘብ ድብል ኣገልገልቲ ኣምላኽ ኣለዎ። ኣብዚ መጺኹም ትምዝገቡ፣ ትገዝእዎ፣ ንሰርሖ እቲ ገዛ ማለት እዩ። ይስራሕ ኣሎ። ኣምላኽ ይባረኽ። ካብዚ ወጺና ናብ ገፊሕ ቦታ፣ ሙቐት ናብ ዘይብሉ፣ ዛሕሊ ዘለዎ፣ ናብቲ ኣምላኽ ዝሃበና መሬት ቀልጢፍና ምእንታን ክንከይድ ኩላትና ኢደይ ኢድካ ንበል። ኣሜን ዶ? ኣነ እስከ በል። ኣነ ተሲኤ ክዓዪ እየ። ኣምላኽ ሰማይ ድማ ከቕንዐለይ እዩ። በቃ ቤት ኣምላኽ የማናይ ኢድካ ኢኻ ተልዕል። ኣሜን። ስለዚ የማናይ ኢድና ኣልዒልና ክንትስእ ኢና። ኣምላኽ ሰማይ ድማ ከቕንዐልና እዩ። ካብ ሓደ ስቴፕ ናብ ሓደ ስቴፕ ኣሳጊርና ኣሎ። ኣሜን። ስለዚ ኣብ ቅድሜና ዘሎ ስቴፕ ከዓ ምእንታን ክንሳገር ኩላትና ክንጓየይ ጽቡቕ እዩ። ክብርና ኣምላኽ ይኹን። የሱስ ጎይታይ። ሓደ እዚ፣ ካልኣይ ናይ ኣምላኽ ሰብ ኣላ ማእኸልና ትገይሽ ኣላ። ባሪኽና ከነፋንዋ እንዳጣቃዕና ክንቅበላ ኢና። ሓንቲ ደቂቕ ማለት እዩ። ዳናይት ናብ ቅድሚት ምጽእ እሞኒ ክባርኸኪ። የሱስ ጎይታይ። ጋርድሽ ወይ ተባርኪ። ትዛረቢ ዲኺ ዋላ ክባርኸኪ ጥራሕ? ወይ ሓንቲ ደቂቕ? ኣላ። እግዚኣብሔር ኣምላኽ ይመስገን። ከምዚኣ ኢለ ክምስክር ደው ዘበለኒ ኣምላኽ ክብሪ ንዑ ይኹን። ኣብዚ ቤት እዚ ብዙሕ ተባሪኸ እየ። ብዙሕ ኣብዛ ቤት ካብ ዝጅምር ኣትሒዘ ብዙሕ ነገር ተባሪኸ እየ። ኣፖስትል ኣምላኽ ይባርኽካ። ኣሜን፣ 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 ኣሜን። ጸግኡ የብዝሓልካ። ኣሜን፣ ኣሜን። ኣብዚ መጽእ ከለኹ ሓደ ግዜ ተነቢለይ ነይሩ። ብፍጡን ክትወጽእ ኢኻ ካብዛ ዓዲ ብዛዕባ ኣገልግሎትካ ተነቢለይ ነይሩ። ሕጂ ክብሪ ንኣምላኽ፣ ክምስክር ኢለ እየ ኣቢለ። ፕሮሰስ ምስ ተጀመረስ 2 ወርሒ፣ ኣብ 2 ወርሒ ሰሊጥኒ ከይድ ኣለኹ ማለት እዩ። ኣሜን። ክብሪ ንኣምላኽ ይኹን። ጎይታ ሰናይ ገይርለይ። ኣፖስትል ከዓ መመሊሱ ጸግኡ የብዝሓልካ። ኣሜን። ጎይታ ባረኽካ። ኣሜን። የሱስ ጎይታ እዩ። ናይ ሕቶ መልሲ ኣምላኽ ኣብዚ ጉባኤ ዘሎ። ኣሜን። መን እዩ ሎማዓንቲ ብኡ ክሕለፍ እዩ። ኣሜን። ትጽበየ ዘለኻ ሰብ መልሲ ሕቶ ኣሎ። ተረኛ ስኻ ኢኻ። ኣሜን። ተረኛ ዝኾነ እስከ ዕልል በል የጣቃዕ። ጎይታ ንባረኽ ኣለና። ዘበና ይባረኽ። ሕቶ መልሲ ናታ ኢኻ። ብኣ ሓቂ ከዓኒ መፅያ ኣብዚ ከዓኒ እግዚኣብሔር ሕቶ የመሊስዎ ትብለካ ኣላ። ሕጂ እግዚኣብሔር ኣቦ ዘበና ኩሉ ግዜ ሕቶ እናተመለሰ ክትነብር ሎማዓንቲ ጸለኹላ። መመሊሳ ትፍረ፣ ቅብኣታ ይውፃእ፣ ጸጋኣ ይገለጽ። ብዙሓት ሰብ ብኣ ክዓርፉ ሎማዓንቲ ጸለኹላ። እግዚኣብሔር ኣምላኸይ ምስ ከደት ኖርማል ናብራ ዘይኮነ ንዕየኻ ሎማዓንቲ ንፈልያ ኣለና። ቅብኣትካ ሎማዓንቲ ኣብ ልዕሊያ ይምፃእ። ትውለድ ትፍረ፣ ምስ ሰብኣያ ብፍቕሪ ትንበር። ንዓሌታ ንቋንቋ ንበረኸትኩም ሎማዓንቲ ባረክዋ። ክትከይድ ከላ ብሓጎስ ትኺድ። ፈጺማ ሕማቕ ዝበሃል ከይጓንፋ ጸለኹላ። ብደም የሱስ ሎማዓንቲ ሸፈንክዋ። ንማሕበር ዘበና ሙሉእ ከተገልግልን ክትሕግዝን ሎማዓንቲ ባርኽ ኣለኹ። በጌታ ብየሱስ ኣሜን። ተባረኺ። የሱስ ጎይታ እዩ። መቸም ሎማዓንቲ ምስኡ ዝተሓዝ ትምህርቲ እየ ክምህር። ሰብ ኣብ ህይወቱ ምስ ኮነ እዩ ዝሕጎስ ምሽ? ስማዕ ኣሎ ድዩ? ምስ ኮነልካ ኢኻ ትሕጎስ ምሽ? ሎሚ ግን ከይኮነ ከሎ ክንሕጎስ ኢና። ኣሜን። ዝሰምዐን ሰብ ኣሎ ድዩ? እንታይ ኢለ? እንታይ ክገብር ኢና? ከይኮነ ከሎ። ኣሜን። ጉዳይ ኣብ ዘለዎስ እግዚኣብሔር ናይ ሓጎስ መንፈስ ሎማዓንቲ ክልእኽ እዩ። ኣንታ ዓዊልካ እንዳ ኣሜን በል። የሱስ ጎይታ እዩ። ሎማዓንቲ ንምሃሮ ሰማያዊ ናብራ ምንባር። ሰማያዊ ናብራ። ንሕና ሰማያውያን ኢና ምሽ? ሓቂ ድዩ? ሰማያውያን ኢና። ስለዚ ካብ ሎማዓንቲ ሰማያዊ ናብራ ከመይ ጌርና ንነብር ክምህር የሱስ ጎይታ እዩ። እግዚኣብሔር ከዓኒ ሰማያዊ ዝኾነ መንፈሱ ኣባና ክልእኽ እዩ። ፕሊስ። ትጉሂ፣ ትሓዝን፣ ትሓርቕ፣ ተንጸርጽር፣ ሰማያት ተዓጺሎ ማለት እዩ። ሰማያት እንድሕር ተዓጺዩ ሰብ ክሓርቕ ይጅምር። ምክንያቱ ነቲ ዝሪኦ ልዕሊ ሰማያዊ ስለ ዝቋጽሮ ኣብ ልቡ። ኣብ ሰማይ ግን ካልእ ነገር ኣሎ። ኣንታ ኣሜን። ነቲ ጎንኻ ደሎ ከምዚ በሎ፣ ኣሜን። ኣብ ሰማያት በሎ፣ ንዓኻ በሎ፣ ፍሉይ ነገር በሎ፣ ሰብ ዘይረኣዮ በሎ፣ ኣብ ኣዒንቲ ሰብ ዘየለ፣ ኣብ ልቢ ሰብ ዘይተሓስበ እግዚኣብሔር በሎ ኣዳሊልካ ኣሎ። You know፣ ቃል ኣምላኽ ሲ ነቶም ደፍቅሮም እዩ፣ ሓቂ ኢሉ፣ ኣብ ልቢ ዘይተሓስበ ብኣዒንቲ ዘይተረኣየ ኣዳሊሎም ኣሎ ይብል። ሓቂ ድዩ? ኣበይ እዩ ተዳልዩ ዘሎ? ኣብ ሰማይ ምሽ? ስለዚ እንድሕር ደኣ ኣብ ሰማይ ከምኡ ዓይነት ናብራ ወይ ከዓ ከምኡ ዓይነት ንዓኻ ዘዳለዎ ብሌሲንግ ኣሎ ኮይኑ፣ ኣብዚ ምድሪ ከሎ ክጥዕሞ ኣለካ። ኣብ ሰማይ ከይደ ክረኽቦ እየ ዝበሃል ነገር የለን። ኣብዚ ምድሪ ዝኸሎ፣ ኣሜን። ስለዚ ሎማዓንቲ ቃል ኣምላኽ ክዛረብ እየ። እቲ ዝዛረቦ ከዓ ትንቢት እዩ። ገለ ሰብ ሎማዓንቲ ምውፃእ ክኾነልካ፣ ኣሜን። ኣንታ ኣሜን። ሓሪቕካ ኣይትነብርን ኢኻ። እንዳጓኻ ኣይትነብርን ኢኻ። ብትሪኦ ሲ ኣይትጭነቕን ኢኻ፣ ኣሜን። እግዚኣብሔር ካልእ ነገር ኣለዎ። ካልእ ነገር ኣለዎ። ኣሜን ዶ? ሓንቲ መዓልቲ ጎይታ ሲ ዜን ጥራሕ ደይኮና ሲ ካልእ ኣባጊዕ ኢኻ ኣለዋኒ ሓቀ ኢሉ፣ which means ሓሊፉ ሲ እንታይ ይርኢ ነይሩ? እተን ኣባጊዕ ሲ በቃ ናይቲ እግዚኣብሔር ዘዳለዎ በረኸት ተኻፈልቲ ዝኾና እሞ ከዓ ዘዳለዎን ከም ዘለዋ ዝዛረብ ነይሩ። ሎማዓንቲ ሓደ ሰብ ኣብ ማእኸልና ኣሎ ብላ ኣለኹ። ኣሜን። ኣምላኽ ምስክረይ። ኣነ ኣቦይ ዝዛረበኒ እየ ዝዛረብ። እግዚኣብሔር ሎማዓንቲ መርገም ክሰብር እዩ። ጭንቀት ክሰብር እዩ። ሕማም ክሰብር እዩ። I prophesy። ብጓሂ ዝመጻኻ ናብዚ ጉባኤ ተሓጒስካ ትወጽእ ኢኻ ሎማዓንቲ። ምክንያቱ እስኻ ሰማያዊ ሰብ ኢኻ። መን ኣሎ ካብ ካቡስ ዝመጸ? ካብ ካቡስ ናብ ዝመጸ ሰብ ኣሎ ኣብ ማእኸልና? ኣለኹም ምሽ? ሕጂ ትመጽእ ከለኺ ክንደይ መንገዲ ጥሒስ መጺኺ ምሽ? ተወዲዱ ሓቀይ? ኣብቂዑ። ኣብቂዑ። ሕጂ ኣብዚ ኮፍ ኢልኪ ኣለኺ። ጎይታ ይዛረበኒ ኣሎ፣ ኣሜን። ጉዳይኩም ሎማዓንቲ ከምቲ መንገዲ ከብቅዕ እዩ፣ ኣሜን። ሓድሽ ነገር ሎማዓንቲ ምጅማር ክኸውን እዩ። ኣንታ ሰብ ኣለ ድዚ ጉባኤ? ኢየሱስ ጎይታ እዩ። ኦኬ። ኣብ ቆሎሴ 3 ካብ 1 ክሳብ 3 ዘለኹም በይ። ደጊም ምስ ክርስቶስ ተንሲእኹም እንተኾንኩም ሲ ኢሉ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። መይትኩም ኢኹም፣ እታ ህይወትኩም ድማኒ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞኒ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ድለዩን ሕሰቡን ድብል ኣሎ እዚ። ድለዩን ሕሰቡን ድብል ኣሎ። የሱስ ጎይታ እዩ። እዚ ሎማዓንቲ ትምህርቲ፣ ኣሜን። ደጊም ምስ ክርስቶስ ተሲእኹም እንተኾንኩም፣ ህይወትኩም ኣብ ሰማይ ኣብ ላዕሊ እንተላ፣ ናይ ምድሪ ዘይኮነ ናይ ሰማይ ነገር ድለዩን ሕሰቡን። ኢየሱስ ጎይታ እዩ። ንክገርመኩም ተስፋ ናትና ኣብ ምድሪ ነይሩ እንተትኸውን ካብ ኩሉ ሰብ ነደንግጽ ምኾንና ነይርና። ምክንያቱ ኣዝዩ ከቢድ ዝኾነ ሽግር ክመጸና ከሎ ኢድና ናብ ላዕሊ ንሓፍ ነብል። ረድኤትና ካብ ኣምላኽ ኢና ንጽበ። ቢኮዝ ሰማያውያን ስለ ዝኾንና። ስለዚ ጎይታ ክዛረበና ከሎ ሎሚ ክንሓስቦን ክንዳለወሉን ዘለና ሰማያውያን ሰባት ኮይንና ናይ ሰማይ ነገር ክንሓስብ ይደሊ እግዚኣብሔር። ኣንታ ኣሜን። እንታይ እየ ዝብል ዘለኹ መሲልኩም? ኣብ ምድሪ እንከለና ብዙሕ ሽግርን መከራን ኣሎ። እቲ መከራን ሽግርን ሓደ ሓደ ግዜ ጸሊኻ ከይምለስ ይኽእል እዩ። ይሄድ ሚ ሎማዓንቲ ስምዑኒ ፕሊስ። ሓደ ሓደ ግዜ ትጽሊ ትጽሊ ሞኒ ትጸለኻዮ ጸሎሲ በቃ ደይምለስ ደይለዓል ከም ዘለዎ ሲ ዓመታት ቆጺሩ ምሳኻ ይኸይድ። ዋይ ተልካ ናይ ምርዳእ ሽግር ኣሎ ማለት እዩ። ኢሳታ ኢሳቶቶ ኣብ ምርዳእ ሲ ገለ ለውጢ ክመጽእ ክኽእል ኣሎ። እቲ ለውጢ እንታይ እዩ? ሰማያዊ ሰብ ምዃንካ። ሰማያዊ ሰብ ምዃንካ። ሰማያዊ ሰብ ምዃንካ ክትሓስብ እንድሕር ጀሚርካ ናይ ምድሪ ነገር ንዓኻ ወላ ሓንቲ ኣይኮነን። ኣንታ ኣሜን፣ ኣንታ ኣሜን፣ ኣንታ ኣሜን። ክነግረኩም እየ፣ ኣሜን። ሓደ ነገር ክነግረኩም እየ። ናይ ሰማይ ነገር ክትሓስብ ኣምላኽ ደልየካ ኣሎ። ናው እንታይ ማለት እዩ? ነገራት እናተባላሸወስ ኣብ ሰማይ እንድሕር ዳ ርኢኻ ነገራት ክዕረ ኢኻ ትርኢ። ኣንታ ኣሜን በለሎ መዓት። You know፣ እንታይ ትብል ጸኒሓ ናይ ሰማይ ናይ ኣምላኽ ሰብ? ኩሉ ነገር ሲ ጠፊእኒ ኢላ። 100% ኩሉ ነገር ዝጠፍኣ ናይ ምድሪ ነገር ስለ ዝረኣየት እያ። ኣይገርመኩም ዶ? እንድሕር ናይ ምድሪ ነገር ክትርኢ ጀሚርካ ኩሉ ነገር ይጠፍአካ። ኩሉ ነገር ይጽልምተካ። ምክንያቱ ኣብ ምድሪ ጽቡቕ ዝበሃል ነገር የለን። ጽቡቕ እንድሕር ደኣ ክኸውን ኮይኑ ሰማያዊ ነገር ክትርኢ ኣለካ። ስለዚ እንታይ ኢልዎም ሃዋርያ ጳውሎስ ንኤፌሶን? የዕንቲ ልብኹም ተኸፊቱ ተስፋ ጽዋዕ ቅዱሳን ኣብ ሰማያት እንታይ ምዃኑ ክትፈልጡስ እጽልየልኩም ኣለኹ። Never and ever በዘለኹሞ የዕንቲ ጽቡቕ ነገር ክዛረቡ ኣይትኽእሉን ኢኹም። ዋይ? ናይ ምድሪ ነገር ኢኹም ትርእዩ ዘለኹም። ኣንታ ኣሜን። ሎማዓንቲ ገለ ሰብ ሎማዓንቲ ምውጻእ ክኾነሉ። ጂሰስ። ፕሮፌቲካል መንፈስ መጺኡላ፣ ኣሜን። ፕሮፌቲካል ስፒሪት መጺኡላ፣ ኣሜን። ገለ ዓወት ሎማዓንቲ መጺኡላ፣ ኣሜን። ሰባት ክወጹ ከለዉ ርእየ ኣለኹ። እንታይ ኢሉ እግዚኣብሔር? በቃ ናይ ምድሪ ነገር ጸልኦ ነገር ሰባት ሎማዓንቲ ብሓይሊ ከውጽኦም እየ ኢልኒ። ናብ ክብሪ ሎማዓንቲ ክለቆም እየ ብለና፣ ኣሜን። ኢላባት ፕሊስ ኣማኒ ኮይኑ እንድሕር እንዳማረረ መጺኩም ኣይትምከርዎ። ካብ ሎማዓንቲ ኣይትምዓድዎ። ማዕዳ ካብ ሎማዓንቲ ኣብልዎ። ጸልይሉ። እንታይ ኢልኩም? የዕንቲ ልቦኑ ይከፈት፣ ኣብ ሰማያት እንታይ ኣሎ ይርአ። ሽዑ እንታይ ክብል? ዕዉት ክርስትያን ማለት የዕንቲ ተኸፊቱ ናይ ሰማይ ዝርኢ እዩ። ኣንታ ኣሜን እንደበለኒ። That's why ሓደ ኣዋጅ እንድሕር ተኣውጁ፣ ኩሉ ግዜ ዝዛረበኒ ጎይታ እኳ እዩ። ሓደ ኣዋጅ እንድሕር ተኣውጁ፣ ንኣብነት መንግስቲ ኡጋንዳ ሓደ ኣዋጅ ይእውጅ። እቲ ኣዋጅ ንኹሉ ህዝቢ ዝትንክፍ ይኸውን። ንኹሉ ህዝቢ ይትንክፍ። ሕጂ ንኹሉ ህዝቢ እንድሕር ተንኪፍዎ፣ እስኻ እንድሕር ደኣ ምስ ህዝቢ ኣቲኻ ተተንኪፍካ ኣለኻ፣ you are not ናይ ሰማይ ሰብ። ኣታ ኣሜን። ንስኻ ኣብ ሰማይ ኮይንካ ናብ ምድሪ ኣዋጅ ትእውጅ ኣለካ። እዚ ኣዋጅ ተባሂለ ኣሎ፣ ጠውየ ኣለኹ፣ ቀይረ ኣለኹ። እዚ ኣዋጅ እዚ ኣነ ኣይቅበሎን እየ፣ ኣነ ሰማያዊ እየ። ኣሜን፣ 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 ኣሜን። ስለዚ ክርስትያን ኩሉ ግዜ ሰማያዊ የዕንቱ ክኽፈት ኣለዎ። ሰማያዊ ናብራ ክነብር ክኽእል ኣለዎ። ዝጠዓመ ናብራ ኣብ ሰማይ እዩ ዘሎ። ዝጠዓመ ህይወት ኣብ ሰማይ እዩ ዘሎ። ሕቶ መልሲ ናትካ ኣብ ሰማይ እዩ ዘሎ። ራሻቲያ ኣካቶ ዲና ማስ ዲና። ኣርባዕተ ሰባት ሎማዓንቲ መንፈስ ክነጥቆም ከሎ ሪኣ ኣለኹም። ናብ ሰማይ ክኸዱ ከለዉ ሪኣ ኣለኹም። ናይ መወዳእታ ሓይሊ ሃዋርያ ጳውሎስ ክዛረብ ከሎ ሲ ናይ ምድሪ ነገር ምጸሎስ ሰብ ክበጽሖ ደይግብኦ ሰማያዊ ከይደ ኢሉ። ሰማይ በቃ። Which means ኣብ ሰማይ ደሎ ናብራ ብእዝነይ ደይኮነስ ብዕንተይ ክርእየ ኢሉ። ኣንታ ኣሜን ዶ? ጅግና ናይ ኣምላኽ ሰብ ሓያል እንታይ ይብል? ናይ ምድሪ ነገር ኣይነብርን እየ፣ ሰማያዊ ናብራ እየ ዝነብር። ከም ዝበልካ እየ እግዚኣብሔር ዝገብሮ። ሎማዓንቲ በጌታ ብየሱስ መን ሎማዓንቲ ኮይኑ ኣሎ? ኣሜን። ኣንታ ኣሜን በለ ሎማዓንቲ። ኣንታ ኣሜን በለ ሎማዓንቲ። ኢየሱስ ጎይታ እዩ። ስለዚ እንድሕር ደኣ ውድቀት በዝሕ ኣሎ ኮይኑ፣ ውድቀትካ ካበይ መጽእ ኣሎ? ምስትብሃል ከድልየካ ኣለዎ። ፍርሒ እንድሕር ደኣ መጽእ ኣሎ፣ ፍርሒ ካበይ መጽእ ኣሎ? ምስትብሃል የድልየካ ኣሎ። ገለ ዝሕንኩል ነገር እንድሕር ደኣ በዚሑ ኣሎ፣ እቲ ዝሕንኩል ነገር ካበይ መጽእ ኣሎ? ምስትብሃል የድልየካ ኣሎ። ቢኮዝ እዚ ነገር እዚ ካብ ምድሪ ኣይከይድን እዩ። ኣብ ምድሪ ኣሎ። ኣብ ምድሪ ኸኣ ኣለኻ እስኻ። ኣብ ምድሪ ከለኻ ክስዕሮ እንድሕር ኮንካ ሰማያዊ ሰብ ክትከውን ኣለካ። ኣንታ ከምኡ እንደበል። ኣነ እስከ በል። ሰማያዊ እየ እስከ በል። ስልጣን ሓይሊ ብምሉእ ኣብ ሰማይ እዩ ዘሎ። እስኻ ሰማያዊ ተኾንካ በዓል ስልጣን ኢኻ ማለት እዩ። ኣብ ምድሪ ዘሎ ንዓኻ ክገዝአካ ፈጺሙ እግዚኣብሔር ኣይገድፍን። ትፈልጥ ኣለኻ ሎማዓንቲ? ገለ፣ ገለ፣ ገለ ኩሊት ሓድሽ ክግጠም እዩ ሎማዓንቲ። ገለ ማህፀን ሎማዓንቲ ምትዕርራይ ይገብር እግዚኣብሔር። ገለ፣ because you are ሰማያዊ ሰብ። እብለካ ኣለኹ እኮ ብብኽያት ዝልወጥ ነገር የለን። ብመንነት ምፍላጥ እዩ ነገራት ዝልወጥ። ኣሜን። ትፈልጡ እዮም የሱስ ክርስቶስ መን ኢኻ ትብሎስ? ኣነ የሱስ ወዲ ኣምላኽ እየ። ዋይ? ሰማያዊ ሰብ እዩ። መንነቱ ኣይሓብእን እዩ። እቲ ሰማይ ዘሎ ስልጣን ኣጸቢቑ ይፈልጦ እዩ። ኣሜን ዶ? ስለዚ እግዚኣብሔር ሎማዓንቲ ንደቀይ ሰማያዊ ዝኾነ ሓሳብ ኣብ ልቦም ከቐምጥ የብለኒ ኣሎ። ውይ! እንታይ ብሎ ኣሎ ጎይታ? ካብ ሎማዓንቲ ኣብዚ ጉባኤ እዚ ዘማርር ሰብ የለን። ኣሜን። እዚ መንፈስ እዚ ሎማዓንቲ ብሓይሊ ኣብ ውሽጥኻ ክኣቱ እዩ። ፈጺምካ ሎማዓንቲ ኣይክትበኪን ኢኻ። ፈጺምካ ሎማዓንቲ ኣይክትነብዕን ኢኻ። እግዚኣብሔር ሎም ኤካታያ ካዮ ኢቫና ካንቶ ኢፕሮቶቢያ ዲናማ ካቶኮቶ ሸረስ ኣምላኽ ምስክረይ ሎማዓንቲ ማላባሲ ኢካንቶስ ከም መላእኽቲ ሊቫናሞሶ ሪባስ። ውይ፣ ውይ፣ ኢየሱስ፣ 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 ኢየሱስ። እንታይ ይብለሎ እግዚኣብሔር? ነረከ፣ ኣሜን። ዝተቐበ ቅብኣት ሎማዓንቲ፣ ዝተቐበ ጸጋ፣ ዝተቐበ ጻውዒት ሎማዓንቲ ክለዓል ከሎ ሪኣ ኣሎ። ኣሜን። ኣምላኽ ምስክረይ፣ እስኻ ናይ ሰማይ ሰብ ኢኻ፣ ማንም ሓይሊ ሎማዓንቲ ኣይዓጽዎን ናትካ ነገር። ኢሳ ታታ ያያ ዲናማካ ታካሽ ሃካስ ዲናሞስ ዲናማካስ ነገራት ክቐለካ ክጅምር ሎማዓንቲ። እንታይ ክበልዕ እየ፣ እንታይ ክሰትየ፣ እንታይ ክነብር እየ? ኖ፣ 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 ንስኻ ሰማያዊ ሰብ ኢኻ። ሰማያዊ ሰብ ኢኻ። ጎይታ ሲ ሲምፕሊ ክምህር ከሎ ሲ ኣብቲ ናይ ከረን ስብከት ኣብ ማቴዎስ ምዕራፍ 5 እንታይ ኢሎ? ራእይወን መኳኽ ይጽዕራ ገለመለ ይደኽማ ይፈትላ ገለመለ ኣይገብላ ሓንቲ ይገብራን ገለመለ ናይ ሰማይ ኣቦኹም ከመይ ገይሩ ይምግበና ኣለዎ ራእይዎ። ንዓኹም ግዳይ ማካቶስ ሰማያዊ ሰባት፣ ንስኹም ግዳይ ብደሙ ትጸውዕኹም፣ ንስኹም ግዳይ ማሕተም ዘለኩም፣ ንስኹም ግዳይ እሱ ንዓኡ ድሓረየኩም። ከመይ ንዓ ማካያ ያያ እንታይ ብለሎ እግዚኣብሔር? ሎማዓንቲ ኣጋርካ ሕቶ መልሲ ደሊኻ ናብ ሰማይ ትኸይድን ኢኻ። ሰማያዊኻ ሰብ እዩ ናባኻ ድመጽእ ሎማዓንቲ። እመናኒ ሎማዓንቲ ኣምላኽ ምስክረይ ተዓጽወ ደገ ሎማዓንቲ ክፈት እዩ። እስኻ ሰማያዊ ሰብ ኢኻ ሎማዓንቲ ኣምላኽ ኮንሶ ሲምፕል ዘረባ መስለካ ኣሎ። በዓል ስልጣን ኢኻ እስኻ። ኣንታ ሰብ ኣምላኽ እኮ ብኣኻ እኳ እዩ ዝምካሕ። እዚ እኮ ወደይ ይብለካ። ስለምንታይ? ሰማያዊ ሰብ ስለ ዝኾንካ። ንስኻን ኣምላኽን ኣብ ሰማይ ዝተፈራረምካ ይውዕል ኣሎ ብየሱስ ክርስቶስ ደም። እንታይ ይብል? እዚ ወደይ። ኣብ ወንጌል ዮሃንስ ምዕራፍ 17 "እቶም ዝሃብካኒ እንታይ በልኩኻ? ሃብኩኻ። እቶም ዝሃብካኒ ይበካ ኣለኹ" ኢሉ ኣረኪብና ሓቀይ። እንታይ ማለት እዩ? ሰማያዊ ናብራ ይንበሩ። ኣብ ምድሪ ክትሕልዎም ምእንታን ኣነ ሓለዮም እየ ሓቀይ ኢሉ ፕራታካሽ ብደበና ሓለዮም እየ፣ ብክብሪ ሓለዮም እየ። ሕጂ ግን ናባኻ መጽእ ኣለኹ። ስለዚ ንዓኻ በካ ኣለኹ፣ እስኻ ባዕልኻ ሓልዎም። ንስኻ ሰማያዊ ሰብ ማለት ብክብሪ ኣምላኽ ዝተሓለኻ ሰብ ኢኻ። ካብዚ ሓለዋ እዚ ሎማዓንቲ ኣይትውጻእ። ናብ ክብሪ መሊስካ እቶ። ብሰማያዊ ሓሳብ ሎማዓንቲ ንበር። ናብ ዓወት ክትከይድ ኢኻ። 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 ክትልወጥ ኢኻ ሎማዓንቲ። ገለ ነገር ሎማዓንቲ ክኸውን እዩ። ስለዚ ድለዩን ሕሰቡን ኢሉ ሃዋርያ ጳውሎስ። ድለዩን ሕሰቡን። በቃ እስኻሲ ሰማያዊ ሰብ ኢኻ ድለይ። ኣየን ሞይትኩም ኢኹም፣ ህይወትኩም ብክርስቶስ የሱስ ኣብ ኣምላኽ ኣብ ሰማይ ተሰዊራ ኣላ። ስለዚ ናይ ሰማይ ነገር ድለዩን ሕሰቡን። ኢቶቶቶ ኣታ ካብ ሎማዓንቲ መን ኣይፈልጥን እዩ። ኣሜን። ኣነ ዘለኽዎ ኣፍ ልብና ንፊሕና ንከይድና። You are heavenly person ኢኻ እስኻ። ናይ ኣምላኽ ሰብ ኢኻ እስኻ። ከመይ ጌርካ ደኒንካ ትኸይድ? ከመይ ጌርካ ደኒንካ ትኸይድ? ከመይ ጌርካ ትሓፍር እስኻ? እስኻ ደ ኮርዓኻ መን ይኮርዕ? ንስኻ ደ ማካሻካታ ኢናካቶስ ኢላባታስ። ኣምላኽ ምስክረይ ሎማዓንቲ ናይ ሕፍረት መንፈስ ክውቃዕ ከሎ ሪኣ ኣሎ። ኣሜን። ሰማያዊ ሰብ ሻይ እንታይ ኢሉ ቃል ኣምላኽ ሲ ክዛረብ ጽኒሓ ናይ ኣምላኽ ሰብ ኮኒ። እቶም ንእግዚኣብሔር ጥሙት ኢላ ገጾም የንጸባርቕ። ከቶ ድማኒ ዋይ ሰማያዊ ሰባት እዮም። ገጾም የንጸባርቕ መዓስ? ካብ መዓልቲ ናብ መዓልቲ። ኣምላኽ ምስክረይ ከይትዛረብካ ከለኻ ሎማዓንቲ እግዚኣብሔር በቲ ኣባኻ ዝረአ ኤክስፕሬሽን ብዙሓት ሰባት ንኣምላኽ ክብሪ ክህቡ እዮም። ኣምላኽ ብኣኻ ኣይክጽረፍን እዩ። ሎማዓንቲ ብኣኻ ክኸብር እዩ እግዚኣብሔር። ዋይ ሰማያዊ ናብራ ክጅምር ኢኻ ሎማዓንቲ። ኢቶሶ ዳና ማካስ ስምዐኒ፣ ስምዐኒ። እግዚኣብሔር ብኣኻ ዝሓፍረሉ ነገር እንድሕር ኣሎ ኮይኑ ሰማያዊ መንነትካ ክድርቢ ከለኻ ጥራሕ እዩ። ይህርሚ እንድሕር እግዚኣብሔር ብኣኻ ክንወር ኮይኑ ሰማያዊ ዜግነትካ ክድርቢ ከለኻ ጥራሕ እዩ። ብኣኻ ክትምካሕ፣ ብትምህርትኻ ክትምካሕ፣ ብሃብትኻ ክትምካሕ፣ ብዘለካ ነገር ክትምካሕ እንድሕር ጀሚርካ እግዚኣብሔር ብኣኻ ሓፍር። እንዳሃለወ ይሃሉ፣ ዝተረፈ ይትረፍ። ሰማያዊ ምዃንካ ክዛረብ እንተ ኣምላኽ ረኣይዎ ወደይ ይብል፣ ረኣይዎ ጓለይ ይብል። ኣሜን። ስለዚ ሎማዓንቲ ትምክሕተይ እግዚኣብሔር ዝብል ኣሜን ኢሉ ክቕበል። ኣሜን። ሰማያዊ ዜጋ ከምኡ እዩ ዝኸውን። ኣሜን። እንታይ ይብል? ኣነ ናይ እግዚኣብሔር እየ። ድመፀ ይምፃእ፣ ማዕበል ይምፃእ፣ ደበና ይምፃእ፣ ይሃሉ ይሃሉ፣ ማካታያ ሪቫና ማካስ ነረኩም። ኣሜን። ሓደ ግዜ ሰራውያን መፅኦም ሲ ንኤልሳእ ኸይቦም ሓቂ ትዝክሩ ዲኹም? ንኤልሳእ ኸይቦሞ። ገሓዚ ዝበሃል ከዓኒ ግዙእ ከዓ ምስ ነይሩ። ገሓዚ ስጋዊ ኣእምራዊ እንታይ ዝኣምን? ጀነራላትን ሃለቃታትን ፈረስን ሰረገላትን ዝኣምን። እቲ ናይ ኣምላኽ ሰብ ከ ሰማያት ዝኽፈተሉ። ኣሜን። ያታ ካታ ያ ያ ፕሊስ ፕሊስ ነረካ ኢሉ መዓንቲ ጠንቋላይ፣ ሓደ ጠንቋላይ እንታይ ይመስልኩም? ኣነ ናይ እግዚኣብሔር ሰብ የዕንተይ ተኸፍተ ኢሉ። ትፈልጡ ዲኹም? በልዓም ዝበሃል ጠንቋሊ ከምኡ ዳሓገ ኢሉ የዕንቱ ተኸፍተ። ኣነ ኢሉ እቱ ኢሉ ሲ ናብ ገለስ ምስ መፀሲ እንታይ ኢሎም የዕንተይ ተኸፍተ ሰማያዊ ነገር ዝርእየ ኢልዎም። You know፣ ጠንቋላይ እኳ እዩ። ንስኻ ግን ናይ ኣምላኽ ሰብ። ሎማዓንቲ ምርኪ ከም ዝበልካ ሰማያት ንዓኻ ሎማዓንቲ ክፈት። ኣሜን። ኣንታ ኣሜን በለና ዓዊልካ ኣሜን። So ኤልሳዕ ሓደ ነገር ርዶ። እንታይ ርዶ? ኣብ ሰማይ ሓይሊ ከም ዘሎ ሰማያዊ ናብራ ከም ዝነብር ዝመፀ ምፃእ ሓይሊ ኢካቶያ ዝመፀ ምፃእ ብርትዐ ብዘይገድስ ሰማያዊ ነገር እዩ ዝርኢ። ሰማያዊ ነገር እስከ በል። ሰማያዊ ነገር እስከ በል። ዓዊልካ ሰማያዊ ነገር እስከ በል። ሰማያዊ ነገር። ኣነ ኣምላኽ ምስክረይ ሰማያዊ ነገር እንዳበልኩ 15 ሃዋርያት ካብዚ ጉባኤ ሎማዓንቲ ክወፁ እዮም። ኣምላኽ ምስክረይ ከም ናይ ኣምላኽ ባርያ 15 ሰባት ሎማዓንቲ ኣምላኽ ክልእኽ የብለና። ኣሜን። ብቕብኣት ሎማዓንቲ ከውፅኦም የብለና። ኣሜን። ኢሶቶያ ገሓዚ ምስ ረኣዮም ሲ፣ ናይ ኣምላኽ ሰብ ጠፊእና ኢልዎ። ሰረገላ፣ ፈረሰኛታት፣ ኣፅዋር ክንፀሮን ክንክእሎን ዘይክእሉ ሰራዊት ከቢቦምና ኣለዉ ኢልዎም። ማሳካትያ። ካልእ ዘረባ ይዛረብ ናይ ኣምላኽ ሰብ እንታይ ዝብል? ኦ እግዚኣብሔር ኣምላኽ፣ ዝረኣኽዎ ሰማያዊ ነገር ክርኢ ምእንታን ሲ የዕንቱ ክፈተሉ። ኣታ ኣሜን ሰብ ኣሎ ድዩ ጉባኤ ሎማዓንቲ? ሎሚ በዚ በረኸት እየ ክባርኸካ። ኣሜን። የዕንትኻ ተኸፊቱ ሎማዓንቲ። በዚ ዘሎ ኣዋጅ፣ በዚ ዘሎ ነገር ረሲዕኻ ኣብ ሰማያት ኣምላኽ ንዓኻ ዘዳለወ ነገር ምእንታን ክትርኢ ሎማዓንቲ። ያ ታካ ያ ካታ ያ ያ ኦራ ካታ ኢፖንቶሳ ገለ መንፈስ ኣብ ውሽጠይ ይኣትው ኣሎ። የዕንተይ ይኽፈት ኣሎ። ናይ ብዙሓት ሰባት ተኣምራት ርኢ ኣለኹ። ናይ ብዙሓት ሰባት ለውጢ ርኢ ኣለኹ። ናይ ብዙሓት ሰባት ክብሪ ርኢ ኣለኹ። ናይ ብዙሓት ሰባት ምስጋር ርኢ ኣለኹ። ናይ ብዙሓት ሰባት ብሌሲንግ ኢሻቶስ። ካልእ ኣይዛረብን ናይ ኣምላኽ ሰብ። ኣሜን። መን ኢኹም? ሰራውያን ዲኹም? ኣፅዋር ኣለኩም ድዩ? ክንፅውዕ ዶ ገለ ይብልኒ። ኦ እግዚኣብሔር ኣምላኽ የዕንቱ ክፍት ምስ በለሲ መላእኽቲ ማካቶሽ ሚካንቶስ ኣያ ካቶያ ኢና እንታይ ብለካ ኣለኹ መሲልካ? ሽግርካ ኣብ ቅድሜኻ ኣሎ፣ ድሕሪ ሽግርካ ግን መላእኽቲ ኣለዉ። መከራ ኣብ ዙርያኻ ኣሎ፣ ድሕሪ መከራ ግን መላእኽቲ ኣለዉ። ክፉእ ነገር ኣብ ዙርያኻ ኣሎ፣ ልዕሊ እቲ ክፉእ ነገር ግን ናይ እግዚኣብሔር መላእኽቲ ኣለዉ። ኣንታ ኣሜን። ፕሊስ ነቲ ጎንኻ ዘሎ ጭብጥ ኣቢልካ ሒዝካ ልዕሊ እቲ ሽግርካ ሲ መላእኽቲ ኣብ ዙርያኻ ኣለዉ በሎ እስኪ። ኣይ ፕሮፌሳይ እስከ በሎ። እንብየልካ ኣለኹ እስከ በሎ። መላእኽቲ ኣብ ዙርያኻ ኣለዉ በሎ። መላእኽቲ ኣብ ዙርያኻ ኣለዉ። ሎማዓንቲ የዕንትኻ ይከፈት በሎ። የዕንትኻ ሎማዓንቲ ይከፈት። መላእኽቲ ኣብ ዙርያኻ ኣለዉ። ንዓኻ ንምሕላው፣ ንዓኻ ንምስጋር፣ ንዓኻ እንታይ ኢሎም? የዕንቶም ዕውሮ ጥራሕ ኢሎም። እንዳረኣዩስ ኣይርእዩን። ጎቲቱ ሰብ የምፅኦም ናብ ንጉስ እስራኤል። ብብረትን ብሓይሊ ሰራዊትን ክማረኹ ዘይከኣሉ ሲ ብሓደ ነቢ፣ ብሓደ ዓይኒ ተኸፍተ። ሓደ ሰማያዊ ናብራ ዝነብር ሰብ ሲ ሰራዊት ሙሉእ ማካሳካሽ ሪቫናሞስ። ዋይ፣ ዋይ፣ ዋይ! ስለምንታይ ኣብ ሽግር ኣለኻ ሎማዓንቲ? ስለምንታይ ኣብ መከራ ኣለኻ ሎማዓንቲ? ስለምንታይ ጉዳይ ተኸብደካ ኣሎ ሎማዓንቲ? See in the name of Jesus mighty። ሎማዓንቲ ረኣዮም፣ ጠምቶም ሎማዓንቲ። ንምንታይ መከራ ዝበዝሕ ዘሎ? ንምንታይ ሽግር በዝሕ ኣሎ? ንምንታይ ትበክይ ኣለኻ? ንምንታይ ተልቅስ ኣለኻ? ሰማያዊ ናብራ ክትነብር ኢኻ ሎማዓንቲ። ኣብ ሰማይ ሰሓቕ እዩ ዘሎ፣ ሓቀይ? ኣብ ሰማይ እልልታ እዩ ዘሎ። ኣብ ሰማይ ጽቡቕ ነገር እዩ ዘሎ። እንድሕር ደኣ ቤትካ እዚ ነገር እዚ ሓሪምዋ ሎማዓንቲ ቃል ኣውፀልካ ኣለኹ። ኣብ ቤትካ እልልታ ይሰማዕ። ኣብ ቤትካ ሰሓቕ ይሰማዕ። ኣብ ቤትካ ዕረፍቲ ይምጻእ። ኣብ ቤትካ ጽቡቕ ነገር ይሳካሽ። ሻና ማካስ ዲና ሞንቶስ። ኢየሱስ ጎይታ እዩ። እንታይ ብሎ ኣሎ እግዚኣብሔር? ገለ ገለ ሰብ ሲ ክርስትና ሲ ከም ልምዲ ሒዝኩሞ ጥራሕ ትኸዱ። ዝኸፍእ ከዓ እሱ እዩ። ከም ልምዲ ኣይንመላለስን ኢና። ከም ልምዲ ኔቨር። ምክንያቱ እንታይ ይመስልኩም ክነግረኩም? እግዚኣብሔር ሓድሽ እዩ። ሓድሽ ዝገብሮ ነገር ከዓኒ ሰማያዊ ስለ ዝኾነ እዩ። ኣብ ምድሪ እንታይ እዩ ዝብል? ኣብ ምድሪ ዘሎ ክንደይ የሰልቹ ገለ ዝብላ ክዳገም ከሎ ገለ ናይ ኣምላኽ ጊና ይብላሉ። ደሓር ክንዝምሮ ኢና። ኣሜን። ኢየሱስ ጎይታ እዩ። ስለዚ ኣብ ምድሪ ይደጋገም፣ ይደጋገም፣ ይደጋገም እሞ ትለምዶ። ከም ልሙድ ኢኻ ትወስዶ። ንጎ ተስየ ክሕጸብ እየ ገጸይ፣ ንጎ ተስየ ክቆርስ እየ፣ ንጎ ተስየ ስርሐይ ክኸይድ እየ፣ ንጎ ኖ፣ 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 ኖ። ንስኻ ናይ ኣምላኽ ሰብ ኢኻ። ንጎ ተሲኻ ኢንካውንተር ኦፍ መላእኽቲ ትርኢ። ንጎ ተሲኻ ምስ ሰማይ ነገር ትጣበቕ። ንጎ ተሲኻ ፍትሒ ተምጽእ። ንጎ ተሲኻ ኣብ ገዛኻ ለውጢ ተምጽእ። ካብ ሎማዓንቲ ኣምላኽ ምስክረይ፣ ንጎ ተሲኡ ገለ ዝጽበ ሰብ ክህሉ እዩ ሎማዓንቲ። ኣብ መንፈሳዊ ዓለም ገለ ለውጢ ኢካያ። ኖ፣ ኖ፣ ኖ። ነጊረካ ሎማዓንቲ ኣቦይ ተዛረበኒ ዘበልካ ኣለኹ። ንጎ ተሲኻስ ለውጢ ኢኻ ክትጽበ። ገለ መንፈሳዊ ዕቤት ክትጽበ ኢኻ። ገለ ኢካያ ካስ ዳናሙስ ታዳ ዳ ዳ ዳ ዳ ዲና ገለ ሰብ ብናይ ኣምላኽ ሰባት ዝገብርዎ ተኣምራት ትግረም ኢኻ። ብትምህርቶም ትግረም፣ በዛርቦም ትግረም፣ ብገለ እቲ ለውጢ እኮ ሰማያውያን ስለ ዝኾነ እዮም። ካልእ ለውጢ ኣይኮነን። ስለዚ ሎማዓንቲ ሰብ ብኣኻ ክግረም ይብለካ ኣለኹ። ንምንታይ? ናብቲ ሰማያዊ ዝኾነ ክብሪ ሎማዓንቲ ምእታው ክኾነልካ እዩ። ኣታ በጃኻ እስከ ኣቶ እስከ በለኒ። ዓው ኢልካ እስከ። ዓው ኢልካ። ዓው ኢልካ። እቶ በቃ። ናብቲ ሰማያዊ ክብሪ ሎማዓንቲ ምእታው ክኾነልካ። ኣሜን። ሰማያዊ። ስለዚ እንድሕር ሰማያዊ ሰብ ኮይንካ ኣምላኽ ምስ ትክረ እንታይ ስምዓካ ይመስልካ? ቲና ክነግረካ፣ ኣሜን። ሰማያዊ ሰብ እንታይ ዝገብር መስልኩም? ሰማያዊ ሰብ፣ እሱ ሰማያዊ ሰብ እንድዩ። ሰባት ሰማያውያን ክኾኑ ይፅዕር። ኣሜን። ምሽ ካና ካያ፣ ምሽ ድኻም ሰብ ክፅበ፣ እቲ ሰብሲ ሰማያዊ ሰብ ክኾን ኢኻ ትፅበ። ሰማያዊ ሰብ ክኸውን በቃ ኣብ ሰማይ ክኣቱ። ስምዓኒ፣ ኣምላኽ ምስክረይ፣ ሎማዓንቲ ናይ ለውጢ መዓልቲ እንድዩ። ከምዚ ኢኻ ክትለወጥ ሎማዓንቲ። ኣሜን። ኣብ ቀዳማይ ሳሙኤል ምዕራፍ 19 ጥቕሲ 1፣ ሓደ ግዜ ሳኦል ንኹሎም ኣኪቡሲ ስለ ዳዊት ተዛሪቡ። ስምዓኒ፣ ማካቶሽ፣ ስምዓኒ፣ በጃኻ ስምዓኒ። ገለ ነገር ክኣቱ ኢሉ ሎማዓንቲ ኣብ ውሽጥኻ፣ ኣሜን። ገለ ሓይሊ ትቀበል ኢኻ። እንታይ ኢልዎ? ዳዊት ወዲ እሰይ፣ ዳዊት ወዲ እሰይ ብዙሕ መርገም ተራጊሙ ክመውት ኣለዎ ኢሉ። መን እዩ? ሳኦል። ኣብኡ መን ኣሎ? ዮናታን። ዮናታን ከ ናይ መጻኢ ንጉስ ናይ ምንታይ እዩ? ናይ እስራኤል። ሓቂ ምሽ? ድሕሪ ኣቦ ሞይቱ ሲ፣ ድሕሪ ኣቦ ሞት መን ዝቕበሎ እቲ ንግስነት? ዮናታን ዝቕበሎ። ዮናታን ግን የዒንቱ ከፊቱ ኣብ ሰማይ ዝነብር ዘሎ ሰብ እዩ። ኣይተረደእካን ዘሎ። ማፖቶያ ካያ። እሱ ንግስነት ንዕኡ ሓንቲ ኣይኮነን። እቲ ሰማያዊ ኣጀንዳ፣ ሰማያዊ ናይ እግዚኣብሔር ሓሳብ ኣብ እስራኤል ክፍጸም ኣለዎ ኢሉ ሓስቢ ሰማያዊ ሰብ እዩ። ኣንታ ኣሜን ዶ? ሰማያዊ ሰብ እንታይ ይጽበ? እዚህ ጋር ነቢያት ክትስኡ። ሰማያዊ ሰብ እንታይ ይጽበ? ሓዉ ክትስእ። ሰማያዊ ሰብ እንታይ ይጽበ? ሓዉ ክባረኽ። ሰማያዊ ሰብ እንታይ ይጽበ? ሓዉ ክብልጽግ። ሰማያዊ ሰብ እንታይ ይጽበ? ዕብየት ናይ ማሕበር። ሰማያዊ ሰብ እንታይ ይጽበ? ናይ እግዚኣብሔር ሰብ የዒንቱ እንድሕር ተኸፊቱ ብዛዕባ ናቱ ንጉስ ምዃን ኣይኮነ ደገድሶ። ኣምላኽ ከመይ ገይሩ ይኸብር ጥራሕ ደገድሶ። ኣንታ ኣሜን ዶ? ስለዚ ናታንሲ እታ ንግስነት ናብኡ እያ። ዳዊት ክመውት ክበሃል ከሎ ሲ ዳዊት ይሙት ኢሉ ክጭድሕ ነይሮ። ክወይ ከማን ነይሮ። ግን እግዚኣብሔር ተራእየስ ዳዊት ወዲ እሰይ ንጉስ ናይ መጻኢ እዩ። ኣበይ? ኣብ ሰማያዊ ነገር። እንታይ ንጉስ? መን እዩ ንጉስ? መን እዩ ንጉስ? ዳዊት እዩ ንጉስ። ስለዚ ዳዊት ንጉስ ምዃኑ ብኸመይ ፈሊጡ? እግዚኣብሔር የዒንቱ ከፊቱ ኣብ ሰማያት ምስ ረኣየ ዳዊት ወዲ እሰይ ናይ እስራኤል መጻኢ ንጉስ እዩ። ስለዚ ናታን ምስ መን ኣይባእስን እዩ? ምስ ዳዊት ኣይባእስን እዩ። ኣንታ ኣሜን ዶ? ኢነው ቀሊል እኮ ኣይኮነን። ሓደ ንጉስ ንግስና ናይ ኣቦኻ ናባኻ ክመጽእ ኣቦኻ እናተቃለሰ ንስኻ ኣንጻር ኣቦኻ ትቃለስ። ያ ምክንያቱ የዒንቱ ከፊቱ እዩ። ኣንታ ኣሜን። ናይ ኣምላኽ ሰብ እንተ ወጻኻ ሎማዓንቲ ውጸልና። ናይ ኣምላኽ ሰባት እንተ ጎይኹም ሎማዓንቲ ጎይልና። ቢኮዝ ሰማያዊ ኣጀንዳ ሰባት ተኣኻኺቦም ከፍርስዎ ኣይክእሉን እዮም። ትፈልጡ ዲኹም? ንቑሩብ ግዜ ኢኻ ሰንከልከል ትብላ እምበር እግዚኣብሔር ኣብ ሰማይ እንድሕር ወዲእዎ ኣጋንንቲ ይምጹ፣ ሰባት ይምጹ፣ ወላ ሓንቲ ክገብሩ ኣይክእሉን እዮም። ዋይ? ሰማያዊ ነገር እዩ። ኣንታ እቲ ጉባኤ ስማል ሎማዓንቲ። ኣነ ንቤልካ ኣለኹ ሎማዓንቲ። ሰንከልከል ምባልካ እዚ ንግዜ ደኣ እምበር እግዚኣብሔር ኣብ ክብሪ ከደይበካ እዩ። ምክንያቱ እዚ ዘለዓለማዊ ናይ እግዚኣብሔር ኣጀንዳ እዩ። ኣለኻ ምሽ? ሎሚ እስከ በል። ኣጀንዳ እግዚኣብሔር ኣብ ህይወተይ ፈሊጠዮ ኣለኹ። ክብረት እስከ በል። ክብረት ይበል። ክብረት ይበል። ዋይ ማይ ሎርድ፣ ማይ ሎርድ። ንሕና ዝሓለፍናዮ መከራ ንሕና ንፈልጦ። ኢልኩም እቶም ሰባት ሰማያዊ ኣዒንቶም ዘይተኸፈተ ምስ ናትና ጉያ ጥራሕ ይጎዩ ነይሮም። ንዓና ግን እግዚኣብሔር የዕንትና ሎማዓንቲ ከፊትዎ ኣሎ። ጉያ ናይ ኣሕዋትና ሎማዓንቲ ናሃሪ ንስሆሉ ኢና። ኣሜን። ኣንታ ኣሜን እንደበል፣ ኣሜን እንደበል፣ ኣሜን እስከ በል። ክነግረኩም እየ ሎማዓንቲ። ላካ ሻካ ኢንካንቶሶ ሪቫናማንቶ ፒካ ትሮቮሶ ሪቫባስ። ኣብ ዘለኻዮ ኣብ ከባቢኻ ወላ ስራሕ ሃሊካ ወላ ቢዝነስ ሃሊካ ትካል እንድሕር ተኸፊቱ ተሓጎስ ኢኻ። ሰማያዊ ኣጀንዳ እዩ። እታ ትካል ንዓኻ ክትዕብየካ እምበር ፈጺምካ ኣይትወድቐን ኢኻ። ቢኮ ሰማያዊ ኣጀንዳ እዩ። ሰማያዊ ኣጀንዳ ማንም ክቃወሞ ኣይክእልን እዩ። ሰማያዊ ኣጀንዳ ክመጽእ እንድሕር መጺኡ ኣሜን ሕራይ ምባል ጥራይ። እንድሕር ኣብቲ ምዕራፍ ኣንቢብካዮ እኮ ዳዊት ንወዱ፣ ሳኦል ንወዱ ማራ ይጸሪፎ። ቤትካን ንዓኻን ንቤትካን ትጻረር ኣለኻ፣ ትቃወም ኣለኻ። ዳዊት ጽባሕ ንግሆ ሲ ኣንጻርካ ክለዓል እዩ። ኖ፣ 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 ኖ። እሱ ሰማያዊ ሰብ እዩ። ኢነው ካሻካስ ዳዊት ንጉስ ምስ ኮነ እንታይ ኢሉ? ካብ ናይ ዮናታን ስድራሲ መን ተረፈ ኣሎ? ኣያያያያያያ። ኣታ ስድራኻ ሎማዓንቲ ትንሳኤ ብኣኻ ክረኽቦ ይብለካ ኣለኹ። ትንሳኤ ብኣኻ ክመጾም እዩ ስድራኻ። ገዛኻን ዓሌትካን ትንሳኤ ብኣኻ ክመጾም እዩ። መን ኣሎ ካብ ናይ ዮናታን ተረፈ ሰብ? ቢኮዝ ዳዊት ሰማያዊ ሰብ እዩ። ሕነ ኣይፈርድን እዩ። ምክንያቱ ዮናታንን ዳዊትን እንታይ ኮይኖም እዮም? ተኣሳሲሮም እዮም። ኣበይ? ኣብ ሰማያዊ ነገር። ኣንታ ኣሜን። ኣንታ ኣሜን። ኣሜን፣ ኣሜን፣ ኣሜን። ኣሜን፣ ዓው ኢልካ። ዓው ኢልካ ኣሜን። ጂሰስ ፕሮስ። ነረካ ያለው መዓት። ጽቡቅ ገይረ ክርደካ፣ ኣሜን። ጽቡቅ ገይረ ኣብ ውሽጥኻ ከእትዎ እየ። ሎሚ ኣብዚ ጉባኤ እዚ ተፈዊስካ ጾርካ ተደቢኻ ኢኻ ትኸይድ፣ ኣሜን። በቃ እሱ እዩ ናይ ዓይኒ ራእይ ዘሎ፣ ኣሜን። ከምኡ ራእይ ኣሎ። እንታይ ራእይ ኣሎ? ጾርካ ሎማዓንቲ ደርቢኻ ኢኻ ትኸይድ ኢኻ። ሰማያዊ ሰብ። ጂሰስ፣ ጂሰስ፣ ጂሰስ። ኦ ፓካታ ኢካንትሮቦስ ኢታታታስ። ነረካ ኢሎ መዓንት ስምዓኒ በጃኻ። ኣረ ፕሮቶ ነገራት ይመፅእ፣ ነገራት ካብ ምምፃእ ዓዲ ኣይውዕልን። ምክንያቱ ጎይታ ኢለኩም ዓንተ ወይ ኣብ ዓለም ክትሕልዎም ደኣ እምበር ካብ ዓለም ተውፅኦም ኣይኮንኩን ዝፅሊ ኣለኹ። ዝሃብካኒ ክብሪ ሃብክዎም ኢሉ። ብክብሪ ይንበሩ ማለት ሰማያዊ ናብራ ይንበሩ ማለት እዩ። ግን ኣብ ምድሪ ይንበሩ ኢሉ። ኦኬ፣ ሕጂ ኣብ ምድሪ ክትነብር ከለኻ ፀላኢ ዝተፈላለየ ሓይሊ ከምፅእ ይኽእል እዩ፣ ከምቲ ናይ ኤልሳዕ ዝበልናዮ። ድሕሪ ኣዒንትኻ ተኸፊቱ ግን ድሕሪትካ ኢኻ ትርኢ። That's why ሓደ ግዜ ኣብ ዳንኤል 3 ካሻካስ ኣንጻር ዳንኤል ኣንጻር እቶም ሰለስተን ዝተለዓለ መንግስቲ መፅዩ፣ ዝተለዓለ ሰብ መፅዩ። ተለዓይሎሞም፣ ተሲኦሞም፣ መፂኦሞም እንታይ ኢሎሞም? ነዚ ዘቆምናዮ ምስሊ ስእሊ ንሕዳ ዘይሰገድኩም ኣብ ሓዊ ክድርበየ ኢኹም ተባሂሎም። ጂሰስ። ኣንታ ሰብ ኣብ ጉባኤ ሰባት ኣለዉ መዓንቲ። እንታይ ኢሎሞም? ኣብ ሓዊ ክድርበየ ኢኹም። እምቢ ተግባኒ ሸውዓተ ዕፅፊ ክነንዶ ኢና። ሸውዓተ ዕፅፊ ኣንድድዎ፣ ሸሞንተ ዕፅፊ ኣንድድዎ። ገለ ድላይኩም ግበሩ። ኣያ ዲና። እዚ ቋንቋ መዓዝ ዝመፅእ? ኖርማል ኣይመፅን እኮ። ኖርማል ሓዊ እንድሕር ነድድ ኣሎ ኮይኑ፣ ሃል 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 እንድሕር ኣሎ ኮይኑ፣ እቲ ሓዊ ኳኒ ኣዝዩ ብርቱዕ ተኮይኑ እኮ ፈሪሕካ ኖ ትብል ኢኻ። የዕንትኻ እንድሕር ሰፊትኸ ሰማያዊ ነገር እንድሕር መፂኸ። ጂሰስ። ኤርሚ ሓዊ ፊዚካል ሃል ሃል እናበለ ኣብኡ ኣቲኻ ክትቁምረር ኢኻ፣ ክትሕምረር ኢኻ፣ ክትጠፍእ ኢኻ እናበልካሲ ናብኡ ክድርብዩኻ ተዳልዮም ሰባት እንድሕር ሰልካ ኣዋጅ ተኣውጁ እግዚኣብሔር ሰማያት ወሰድካ ሽዑ። እግዚኣብሔር ሰማያት ወሲድዎም። ኦ ንጉስ ኢሎሞ፣ ነዚ ዘቆምካዮ ምስሊ ኣይንሰግድን ኢና። ኣምላኽና ከድሕነና እዩ። ከድሕነና እንተደለየ ከማን ኣይ! ኣንታ ኣሜን ዶ? መከራኻ ከስግደካ ፍጹም የብሉን። ሽግርካ ከስግደካ ፍጹም የብሉን። ቢኮዝ ቢሃይንድ ኦፍ እሱ ናይ እግዚኣብሔር ክብሪ ኣሎ። ኣንታ ሓዊካ እንዳ ኣሜን በሎ መዓል። ሓዊ ይቃጸል፣ ነገራት ይምጻእ፣ እንድሕር ደኣ እግዚኣብሔር የዕንትኻ ከፊትዎ፣ ልዕሊ እቲ ሓዊ ክብሪ ኢኻ ትርኢ። ሄይ፣ ማይ ሎርድ። ሻካት። ልዕሊ እቲ ሓዊ ዝመረረካ ሰብ ኣብዚ ጉባኤ ኣለኻ። ልዕሊ እቲ መከራ ዝኸበደካ ሰብ ኣብዚ ጉባኤ ኣለኻ። ሎማዓንቲ ግን ንበየልካ ኣለኹ። ካብቲ ሓዊ ዝብርትዕ ክብሪ ኣሎ። የዕንቱ ዝተኸፍተ ሰብ ነቲ ሓዊ ኣይኮነን ዝርኢ፣ ነቲ ክብሪ እዩ ዝርኢ። You know፣ ማካሻካስ። ክነግረኩም እየ። ቅድሚ እኮ ዳንኤል እኮ ፍትሒ ፈትሒ እኮ እዩ። ሕልሚ እኮ ፈትሒ እኮ እዩ። ማንም ክፈትሖ ዘይክእል ሕልሚ እኮ ፈትሒ እኮ እዩ። ሕልሚ ምፍትሑ ግን ነቲ ንጉስ ወላ ሓንቲ ኣይኮነን። ምክንያቱ ብክብሪ ይመፅዎ። እቲ ክብሪ፣ እቲ ምስሊ ናይ መን ምስሊ እዩ? ናይቲ ንጉስ እዩ። ስለዚ ንምስለይ ስገዱ ይብሎም ዘሎ። ዳንኤል እኮ ናይ ሓንቲ ኣውራጃ እኮ ኣመሓዳሪ እኮ እዩ። ኣውራጃት ኣመሓዳሪ እኮ እዩ። ስልጣን እኮ ኣለዎ፣ በዓል ስልጣን እዩ። ስልጣኑ ኣይገደሶን። ዳንኤል ጋር ስልጣኑ ኣይገደሶን። ሓደ ነገር ክግለጽ ክኽእል ኣለዎ። ሰማይ ክኽፈት ክኽእል ኣለዎ። ሓዊ ክሰግሮ ሰማይ ክኽፈት ክኽእል ኣለዎ። ኣንተ ኣብ ሓዊ ዘለኻ ኣምላኽ ምስክረይ ሎማዓንቲ። ሓዊ ክበልዐካ ተዳለወ ሰብ ሎማዓንቲ ኣምላኽ ምስክረይ። ሻታሳ ሻናማስ ደርቢዎ ሓቂ ኢሎም ተደርቢዮም ሲ እቶም ደርበይቶም ከይተረፉስ ነይዶም ተቓጺሎም። በዓል ዳንኤል ከ ቻሳካይ ዳና ማካስ ይገርመካ ኳይ እቲ ተዛረበ ንጉስ መፂሲ ክሪኦም ካይ መፂኡ ገሰባል ከመይ ዓይነት ኣማውታ ክሞቱ እዮም ከመይ ዓይነት ኣተሓራ ክሓርሩ እዮም እንዳለ ከሎሲ ይዘዋውሩ ፍትሓዊ። ኣንታ ኣነ ኣርባዕተ ሰባት ዘይኮናን ገለገለ ከምዚ ማሻክ ሎሚ ይብለካ ኣለኹ። ኣብቲ ናትካ ነገር ክርስቶስ ክግለጽ ከሎ ብክብሪ እዩ ዝመጽእ። ወዲ ኣምላኽ ሲ ኣብ ዘይግዜኡ ተገሊጹ። ኣበይ? ኣብ በዓል ዳንኤል። ወዲ ኣምላኽ ዝመስል ሲ ራብዓዮም ሲ ኣብኡ ሪኣ ኣለኹ። ሓቀይ ኢሉ? ወዲ ኣምላኽ ዝመስል፣ ወዲ ኣምላኽ ተገልጸ የርኢ ሽዑ። ኣይተገልጸን ብስጋ ኮኒ። መጀመርታ ብስጋ ዝተረኣየ ኣብኡ እዩ። ክነግረካ ሎማዓንቲ ብዘይ ግዜኡ ዝግለጽ ክብሪ ኣሎ። ብዘይ ግዜኡ ወዲ ኣምላኽ ዝመስል ራብዓዮም ሪኣ ኣለኹ። ይካቶች። ስለዚ ክርስቶስ ንዓኻ ክምህረካ ዝደሊ ሓደ ነገር እዩ። ኣምላኽ ምስክረይ ልዕሊ ምዉታት ምትሳእ ከምኡ ጸኒሐ ምሽ ልዕሊ ዝኾነ ተኣምር ምግባር ናይ መንግስቲ ኣምላኽ ናብራ ምንባር ክርስቶስ ክምህረካ ደሊ። ከርእየኩም እየ፣ በዚ ክውድእ እየ ቀልጢፈ፣ ኣሜን። በዚ ከረድአኩም እየ። ሓደ ግዜ ኣብ ሉቃስ ምዕራፍ 10 ጎይታ ልኢኽዎም፣ ልኢኽዎም ሲ ከይዶም ምስ ከዱ ተኣምራት ገይሮም፣ ተኣምራት ገይሮም መፂኦሞ እንታይ ኢሎሞ? ጎይታ ኢሎሞ፣ ብሽምካ ኣጋንንት ውፂና፣ ብሽምካ ሕሙማት ፈዊስና፣ ብስምካ ከምዚ ጌርና፣ ብስምካ ከምዚ ጌርና። ሉቃስ ኣንብቦ ኢኹም ካብ 1፣ 11፣ ካብ 10፣ ካብ 1 ጀሚርኩም እንታይ ኢልዎም? ሰይጣን ካብ ሰማይ ከም መብረቕ ክትወድቕ ከለኻ ረኣኹ ዝብል ጽሑፍ እዩ። ኣጋንንቲ ክግዝእኹም ሲ ማስት ቢ ናይ ግድን እዩ። ሕማም ክግዝእኩም ናይ ግድን እዩ። ምክንያቱ ስልጣን ተቐቢልኩም ኣለኹም ኢሎም። እዚ ናይ ስልጣን ነገር እዩ። ንዓኹም ክሕጉሰኩም ዘለዎ ነገር ግን ሽምኩም ኣብ መንግስቲ ኣምላኽ ምጽሓፍ እዩ። ናይ መንግስቲ ኣምላኽ ናብራ ምንባር እዩ። እያ። You know, behind of ልዕሊ ክብሪ፣ ክብሪ ኣሎ። ብፎሲ፣ ብምንጋፍ፣ ብትንቢት ዘይኮነ ክትሕጎሱ ዘለኩም ሲ፣ ሽምኩም ኣብ መዝገብ ህይወት ስለ ዝተጻሕፈ፣ ናይ ሰማይ ሰማይ ስለ ዝኾንኩም፣ ሰማይ ስለ ዝኣተኹም ሲ ብኡ እዩ። ሻታ ዲናሞስ። ጎይታ ከምኡ ምስ በሎም፣ ስምዑኒ ሕጂ ሎማዓንቲ ኣሜን። ምክንያቱ ሓደ ነገር ሎማዓንቲ ክንረግፍ ኢና፣ ሓደ ነገር ክኣቱ ኣለዎ። ከምኡ ኢሉ ወዲኡ። ስለዚ ቸክ ክገብሮም ክኽእል ኣለዎ። ቸክ ክገብሮም ክኽእል ኣለዎ። ምክንያቱ እዛ ቃል እዚኣ ሲ ስራሕ ድያ ኣይሰርሐትን፣ ኣትያ ድያ ኣይኣተወትን። ቃል ኣምላኽ ምስ ኣተወ ክፈሪ ክኽእል ኣለዎ። ቃለይ ካብ ክልተ ዝኣፉ ሴፍ ይበልሕ፣ ምሽ ሓቂ ኣሎ? ኣትዩ ሰጢሙ ኣብ ውሽጢ ገለ ነገር ከፍሪ ክኽእል ኣለዎ። ስለዚ ቸክ ክገብር ኣለዎ እዛ ነገር እዚኣ፣ እዛ ዘረባ እዚኣ። ሽዑ ኣብ ማቴዎስ 16 ተኣኪቦም ከለዉ መፅዩ። ሰብ መን ብለኒ ኢሎም። ኢሎም እንታይ ማለት እዩ? ፈሊጥኩም ኣለኹም ዲኹም? ብቐዳማይ ክዛረብ ከለኹ ሲ ሽምኩም ኣብ መዝገብ ህይወት ስለ ዝተጻሕፈ ተሓጎሱ ኢለኩም። ሰማያውያን ሰባት ምዃንኩም። ስለዚ ሰማያዊ ሰብ ብዛዕባ ተኣምራት ዘይኮነ ብዛዕባ ምፍላጥ እዩ ዝዛረብ። ኣንታ ኣሜን ነበለሉ መዓልቲ። ኣነ እስከ በል ብክርስቶስ ኣሚነ ኣይሓፍርን እየ። ሶ ቸክ ክገብሮም ደልዮም መን ይብለኒ ሰብ ኢሎም ምጽ ኢሎም፣ ንስኻ ዮሃንስ፣ ንስኻ ኤልያስ፣ ንስኻ ነቢያት ኢኻ ገለገለ። ሽዑ ጴጥሮስ መጺኡ ኢሉ፣ ንስኻ ክርስቶስ ወዲ ህያው ኣምላኽ። ዲፋይን ተገይሩ ሓቀይ? ፈሊጥዎ ምሽ? ሽዑ ምስ ፈለጦ ጎይታ ሰው ኣይበለን። ጴጥሮስ ኢልዎ። ስምዖን ጴጥሮስ እያ ትብል። ስምዖን ጴጥሮስ፣ እዚ ኢልዎ፣ እቲ ናይ ሰማይ ኣቦይ እዩ ገሊጽልካ። ማለት ኣብ ሰማይ ምስ ኣቦይ ኮኔክት ኮንካ ኣለኻ ማለት እዩ። ኣንታ ኣሜን ዶ? ስለዚ ክርስቶስ ኣባና ዝደልዮ ምስ ሰማያዊ ሓሳብ ኮኔክት ምዃን እዩ። ካብኡ ንየው ስምዖን እንታይ ኮይኑ ማለት እዩ? ቢልደር ኮይኑ፣ ዓንዲ ኮይኑ። ቀንዲ ጸዋዒ ጴጥሮስ ኮይኑ፣ ቀዳማይ ጸዋዒ ጴጥሮስ ኮይኑ። ንምንታይ? ምስ ሰማያዊ ሓሳብ ኮኔክት ስለ ዝኾነ። ኣንታ ኣሜን ዶ? ሎሚ ተኣምራት ኣየሐጉሰካን እዩ። ሚስጥር ኣምላኽ ምፍላጥ ግን ከሐጉሰካ እዩ። ሎሚ ነገራት ቀለልቲ ንኣሽቱ ዝመስሉ ኣየሐጉስኻን እዮም። ምስ ኣምላኽ ኮኔክት ምዃንካ ግን ሎማዓንቲ ኣያ ሳካሽ። ኣንታ ኣሜን ንበል ሎማዓንቲ። ኣሜን ሎማዓንቲ። ፕሮቶ እንታይ ብለሎ እግዚኣብሔር ሎማዓንቲ እዚ ክቕይሮም እየ ንደቂ የብለሎ። ክሰርሖም እየ ብለሎ። ኣሜን። ሰማያዊ ሰማያዊ ሰብ ክትጨኑ ኢኻ ሎማዓንቲ። ያን ድባብ ነይሩ፣ ያን ሰማያዊ ሰብ ዝበሃል ሓቀኛ መን ሽም ገብሎ ሰማያዊ ሰብ። ሎማዓንቲ መንነትካ ሰማያዊ ሰብ ኢኻ። ካብ ሎሚ ኣሜን። ስምዖን ጴጥሮስ፣ እዚ ናይ ሰማይ ኣቦይ ገሊጽልካ ደኣ እምበር ካብ ስጋን ደምን ተምጽኦ ኣይትኽእልን ኢኻ። ካብ ስጋን ደምን ደምጸኻዮ በቲ ብኣይ ተዋህብካዮ ቅብኣት ዝኾነልካ ነገር ኢኻ ትዛረብ። ትፈልጡ ዲኹም? ኣጋንንቲ ብሽም ወጹ፣ ብሽም ክርስቶስ ወጹ። ኣኬ? እዚ ኖርማል ነው፣ ተዋህበ እዩ። ሰብ ክፈልጦ ዘሎ ሕልፍ ኢሉ ግን ሰማያዊ ነገር ክፈልጥ ዘሎ። ስለዚ ጴጥሮስ ኢሉ፣ እዚ ናይ ሰማይ ኣቦይ ነጊርካ፣ ስለዚ ኸኣ ብፁዕ ኢኻ ኢሉ። ኣንታ ኣሜን ነበለ ሎማዓንቲ። ብፅእናኻ ዝረጋገጽ ብምፍላጥ። ምፍላጥ ከኣ ናይ መንግስቲ ኣምላኽ ምፍላጥ። ውይ፣ ሻካታስ። ነገራት ክቀለካ ክጅምር ሎማዓንቲ። ነገራት ክቀለካ ክጅምር። ትሰምዖም ዜናስ ክቀሉኻ ክጅምሩ እዮም። ምድርስ ክትፈውሰካ ክጅምር እያ። ትሰምዖ ኩሉ ነገር ቀሊል ክኸውን ኢኻ ሎማዓንቲ። እንድሕር ከም ሰሚዕኻ እንታይ ትናፍቕ? ፕሬዝ ጋድ። እንድሕር ከም ሰሚዕኻ እንታይ ትናፍቕ? ያካስ ክትህብትም፣ ማኪና ክትዝውር፣ ኣየር ገለ፣ እዚ ኖርማል በቃ ኖርማል፣ እዚ ግደፎ ርሳዕ ሕጂ። It's not meaningless በሎ። ኣየር ምዝዋር፣ ጀት ምዝዋር፣ ወላ ብገለ ቀሊል ነገር ንእግዚኣብሔር ግደፎ። ሕጂ ብዛዕባ ኣይዛረብን እየ። ሰማያዊ ሰብ ብዛዕባ ኣይሓስብን። ሰማያዊ ሰብ ብዛዕባ ሰማያዊ ነገር ዝሓስብ። ሃዋርያ ጳውሎስ ከድካ እንታይ ትደሊ ተልካዮ፣ ሳልሳይ ሰማይ ክትጥቀስ ንክኸይድ፣ ሰማይ ሰማይ ክኸይድ ይብለካ። ሰማይ ሰማይ ክኸይድ። ኤፌሶን 1:3፣ ንኤፌሶን ክዛረብ ከሎ እንታይ ኢሎም ኣለዉ? ኤፌሶን 1:3፣ የዕንቲ ልብኹም ተኸፊቱ። ኖ፣ ኖ፣ እቲ ብክርስቶስ የሱስ ኣብ ሰማይ ዝባረኸና ኣምላኽ ኣቦ ጎይታና እንታይ ብሩኽ ይኹን ሓቂ ኢሎ ኣብ ሰማይ ዝባረኸና ምሽ? ናይ ሰማይ ይዛረብ። ስለዚ ንሕና ድሕሪ ሰማያዊ ሓሳብ ኣብ ልብና ምምጽኡ ሰማያዊ ናብራ ኢና ክንነብር ዘለና ማለት እዩ። ሰማያዊ ናብራ ምንባር ከኣ እንታይ ማለት እዩ? ንኹሉ ምስዓር እዩ። ኣለኻ ምሳይ? ኣነ ሕጂ ቸክ ትገብራ ነብስኻ፣ ቸክ ግበሮ ሓራይ። እንድሕር ጉዳያት ተሪፎምኻ ኣይትበኪን ኢኻ። መሊስካ ኢኻ ተመስግን። ክትመውት ኢኻ እንድሕር ተባሂልካ ትሕጎስ። ምስ ኣምላኽ ምርኻብካ ምዃኑ። ምክንያቱ ሰማያዊ ነገር እሱ እዩ። ከም ተሪፍኒ ኢልካ ኣይትበኪን ኢኻ። ቆልዓ እዩ ተሪፍኒ ኢሉ ዝበኪ። ናይ ኣምላኽ ሰብ ግን ምስ ኣቦኡ ክራኸብ እዩ ዝደሊ። ኣሜን። ሕጂ ነረካ ኣለኹ፣ ብሬክ ስሩ ካብ ኣእምሮኻ ክወፅን ክሳገርን ዘሎ ነገር ምስ ኣምላኽ ምርኻብ ጥራይ ክኸውን ዘለዎ። ፕሊስ። I am not joke, okay? ኣይጻወትን እየ ዘለኹ። ሓቂ እየ ዛረብኩም ዘለኹ። ጎይታ መጺሑ ተወሲድና ካብኡ ዝዓቢ ሓጎስ የለን። ዓለምን ፍትወታን ኩሉ ክውዳእ እዩ። ዘይውዳእ ግን ሰማያዊ ነገር እዩ። ስለዚ ሰማያዊ ናብራ ክትነብር ከለኻ ሰማያዊ ናብራ እናነበርካ ኢኻ ትነብር። ማይ ሎርድ ኢየሱስ። እንዳወደቑ ከይደ። ካልኣይ ቆሮንቶስ ምዕራፍ 1፣ ካልኣይ ቆሮንቶስ ምዕራፍ 5 ሃዋርያ ጳውሎስ ሓደ ቃል ዛሪቡ ኣሎ። ደስ ዝብለኒ ቃል። ካልኣይ ቆሮንቶስ ምዕራፍ 5 ካብ 1 ጀሚርካ ደስ ዝብለኒ ቃል ኣለዎ። እንታይ ዝብል? ኣብ ሰማይ ብኢድ ሰብ ዘይተሰርሐት ቤት እግዚኣብሔር ኣዳልዩልና ኣሎ። ንዓ ክንወርስ ከዓኒ ንደፋነቕ ኣለና። እንታይ ትናፍቕ ኣለኻ ሕጂ? እንታይ ደስ ይብለካ? ገለ ሰብ ደስ ይብሎ እቲ ዝምነዮ እዩ። ጳውሎስ ከዓኒ ደስ ይብለኒ ንዓይ ሰማያዊ ቤተይ ክኸይድ እየ። ነዚ ደኣ ኣጋንንቲ ይግዝእዎ እምበር፣ ነዚ መናፍስቲ ይግዝእዎ፣ ነዚ ሃፍቲ ይግዝኦ፣ ነዚ ድላይ ይግዝኦ። ቢኮዝ እሱ ሰማያዊ ሰብ እዩ። ናብ ምድሪ ዘሎ ብምሉእ ሪፍሌክት ኦፍ ናይ ምድሪ፣ ናይ ሰማይ። ኣብ ሰማይ ዝተኣወጀ ኣዋጅ፣ ምድሪ ይኹን በላ ምድሪ ኮይና፣ ባሕሪ ይኹን ኢሉ ባሕሪ፣ ኩሉ ሃፍቲ ኣብ ምድሪ ዘሎ ብምሉእ ብልጽግና ካብ ኣምላኽ ዝመጸ እዩ። ስለዚ ንዕኡ ንሕድራ መጀመርታ ሓሲብካ ኣምላኽ ነቲ ቀዳማይ ስለ ዝገበርካዮ ቀዳማይ ኣይገብረካን እዩ። መጀመርታ ቀዳማይ ሰማያዊ ነገር እዩ ክኸውን ዘለዎ። ሃዋርያ ጳውሎስ ኣሎ፣ ኣነስ ክመውት ይደሊ ኣለኹ። ኣብ ሰማይ ብኢድ ሰብ ዘይሰርሐት እግዚኣብሔር ንዓይ ዘዳለዋ ቤት ኣላ። ንዓ ክወርስ። ትናፍቆ እኮ ሰብ ሓቀይ ምሽ? ትናፍቆ ነገር ኣሎ፣ ትናፍቆ ምግቢ ኣሎ፣ ትናፍቆ ገለ ነገር ኣሎ። ጳውሎስ ዝናፍቆ ግን ሰማያዊ ናብራ እዩ። ሎማዓንቲ ክኾነልካ። ዕድሜኻ ክነውሕ ሰማያዊ ናፍቆት ናፍቕ። በረኸት ክኾነልካ ሰማያዊ ናብራ ናፍቕ። ጽቡቕ ናብራ ትነብር ሰማያዊ ነገር ናፍቕ። የስ፣ በቃ ሰማያዊ ነገር። ኣብ ሰማይ ዝነብር ንዘለኣለም ንዓይ ዝተዳለወ ቤት ኣሎ። ኣምላኽ ንዓይ ኢሉ ዝሰርሖ ቤት ኣሎ። ስለዚ ንዑ ይናፍቆ ኣለኹ። ሰማያዊ ሓሳብ ክትሓስብ ምጀመርካሲ ሕቶኻ እናተመለሰ እዩ ዝኸይድ። ያ፣ ያ፣ ያ። ሃዋርያ ጳውሎስ ብዛዕባ ገንዘብ ክዛረብ ከሎ ኣብ ካልኣይ ቆሮንቶስ ምዕራፍ 9 ይኣኽለና እዩ ዝሃብኩምና ይብሎም። ሃቡና ይብሎም። እንታይ ይብሎም? ዝሃብኩምና ይኣኽለና፣ ካብ ልክዕ ንላዕሊ ኣሎ። ይህ ተልካ ሰማያዊ ናብራ እዩ ዝነብር። ንዑ መንበሪ መን እዩ? መዕቆብየይስ ናይ ጥንቲ ኣምላኽ ትጽሑፍ ኣለ። ሎማዓንቲ በጌታ በየሱስ ብ100 ዶላር ኣይትነብርን ኢኻ። ሰብ ሰይድልካ ኣይትነብርን ኢኻ። ኣምላኽ ከንብረካ ኣሎ ትርኢ ኢኻ። ካብ ሰማይ ዝመጽእ በረኸት እንድሕር ኣሎ ኮይኑ፣ እስኻ ኸኣ ውሉድ ኣምላኽ ተኾይንካ፣ ናይ ሰማይ ሓሳብ ክትሓስብ ጀሚርካ፣ ናትካ ሳፖርተር ኣምላኽ እዩ ዝኸውን። ደጋሎ ናትካ ሳፖርት ኣምላኽ እዩ ዝኸውን። ንዓኻ ሳፖርት ዘብለካ ኣምላኽ እዩ። ሓደ ሓደ ግዜ ትዛረቦ ጠፍእካ፣ ምንታን ጽቡቅ ግበረልካ። ትዛረቦ ጠፍእካ። ከምዚ ኮይና፣ ከምዚ መጺኡ፣ ኖ፣ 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 ኖ። ኣምላኽ እንድሕር ደኣ ኣዚዞ፣ ወላ ሓንቲ ክገብር ኣይክእልን እዩ። ኣነ ብዓይነተይ ዝረኣኽዎ ነገር፣ እዚ ገዛ ንሰርሕ ኣለና ምሽ? ብዙሕ ሰብ ይፈልጥ ኣነ፣ ብዙሕ ሰብ፣ ብዙሕ ሰብ ይፈልጥ። ኩሉ ሰብ ከ ሊካታስ ኣፍ ዓጽዩ። ንምንታይ? ኣምላኽ ኣይኣዘዞም። ኣምላኽ ተኣዚዞሞ ከይወዓለ ከይሓደረ ሰድድ እምበር። ወላ ክንዛረብ ከለና ኣብዚ ንዕሞ በብውልቅና ኣይንዛረብን ኢና፣ ብሙሉእና ንዛረብ። ኣምላኽ ዝበሎ ጥራሕ እዩ ዝሕግዝ። ዋይ? ሰማያዊ ናብራ ዝነብር። ኣሜን ዶ? ስለዚ ሰማያዊ ናብራ ማለት ንኣምላኽ ኣሚንካ ወክ ምግባር እዩ። ኣንታ ኣሜን ዶ ክሰምዕ? ኣሜን ዶ ሰምዕ? ስለዚ ንሕና ናይቲ ሰማያዊ በረኸት ተኻፈልቲ ንሕና ኮይና መጀመርታ ኣብ ህይወትና ክረአ ዘለዎ ዕረፍቲ እዩ። ዕረፍቲ። ስልካ ሸበድበድ ኣይትብልን ኢኻ። ንቃየል እንታይ ኢልዎ? መቕባሕቢሒ ክትከውን ኢኻ፣ ዝረኣይካ ኩሉ ከኣ ሃርመካ እዩ። Which means ሰማያዊ ናብራ ካባኻ ርሒቑ እዩ ኢልዎ። ሰማያዊ ናብራ ካባኻ ርሒቑ። እንድሕር ደኣ ሓደ ኣማኒ ቀልባዕባዕባዕ ክብል ርኢኹሞ፣ ሰማያዊ ናብራ ርሒቑ ኣሎ ማለት እዩ። ክምለስ ክኽእል ኣለዎ። ቀልባዕባዕ የብሉን ናይ ኣምላኽ ሰብ። ሽግር ምስ መጸ ኢዱ ንላዕሊ እዩ ዝገብር። ካብ ሰማይ ኢድካ ንላዕሊ ምግባር ማለት ሲ ኣብ ሰማይ ሲ ገለ ነገር ኣለኒ ማለት እዩ። I prophesy። እንቤልካ ኣለኹ ሎማዓንቲ። እንቤልካ ኣለኹ። ጎይታ ዝዛረብ ዘረባ ክዛረበካ፣ ኣሜን። ሰብ ኣብ ባንኪ እንድሕር ደኣ ገንዘብ ኣለዎ ኮይኑ ቡኩ ሒዙ ከይዱ ኣብ ባንኪ ከይዱ ገንዘብ ውፅእ። ቢኮዝ መስርሕ ናይ ምድሪ እዩ። ከምኡ ድዩ ሓቀይ? ቡክ ዘለካ ሲ ኣብ ባንኪ ዘሎ ገንዘብካ ከይድካ ተውፅኦ ከተንቀሳቕሶ ትኽእል ኢኻ። በቲ ናትካ ናይ ቡክ መሳርሒ ኢኻ። ሎማዓንቲ ቡክ ናይ ሰማይ ናብ ኢድካ መፂኡ ኣሎ። ኣብ ሰማይ ዘሎ ሃፍቲ ዘንቀሳቕስ ሓይሊ ሎማዓንቲ ኣብ ኣንታ ዓው ኢልካ ኣሜን በል። ኣታ ሰብ ቢካንቶሶ ቪና ማሰካሸከስ ሪካቶሶ። ተምልኾ ኣምላኽካ ሃብታም ኣምላኽ እዩ። ተምልኾ ኣምላኽካ ናይ ዓረፍታ ኣምላኽ እዩ። ተምልኾ ኣምላኽካ ሕቶ ዝምልስ ኣምላኽ እዩ። ዋይ ሕቶኻ ዘይምለስ እንድሕልካን ሎማዓንቲ ኢድካ ናብ ላዕሊ ኣይገበርካን፣ ኢድካ ሎማዓንቲ ንላዕሊ ምግባር ክኸውን። ታናስ ሓደ ግዜ ጴጥሮስ ባሕሪ ባሕሪ እናኸደ ከሎ ንዓ ኢሉ ሓቀይ ጎይታ ንዓ ኢሉ ስልጣን ኣይዞ ንዓ ኢሉ ምምፃእ ናይ መን እዩ? ጎይታ እግርኻ ኣይንቀሳቐሶን እዩ፣ ይእዘልካ ጥራሕ እዩ። ንዓ ኢሉ ክመት ጀሚሩ ሓቀይ ምሽ? እንዳመፀ ከሎ ብላዕሊ እንታይ ኣሎ? ሰማይ ኣሎ። ብታሕቲ እንታይ ኣሎ? ምድሪ ባሕሪ ኣሎ። ኣብ ባሕሪ እንታይ ኣሎ? ዓሳታት ኣሎ ሓቀይ። ጴጥሮስ ዓሳ ክርኢ ጀሚሩ። ክፅዋዕ ከለኻ ሰማይ ናራኻ ኢኻ ትኸይድ። ኣብ ሰማይ ክብሪ እዩ ዘሎ። ኣብ ታሕቲ እንታይ ኣሎ? ዝባላዕ ነገር ኣሎ። ዝባላዕ ነገር ምስ ረኣየ ጠፍእኹ ኢሉ። ጠፋእኹ ክብል ከሎ ኢማጂኔሽን ክብል ሕራይ ጠፋእኹ ይኮነ ጠፋእኹ እዩ ዝብል ኢዱ ሓፍ እዩ ዘብል። ኣሜን ዶ? መፂኡ ጎይታ ብኢዱ ሓፍ ኣቢልዎ። በጌታ በኢየሱስ ብሎ ሎማዓንቲ ኣእዳውካ ሎማዓንቲ እግዚኣብሔር ስሒቡ ሓፍ ዘብለለን ኣእዳው ክኾን ሎማዓንቲ። ላሻካቶስ ኢደይ እስከ በል ምስ ናይ ልበይ ናብ ኣምላኽ ዝርግሖ ኣለኹ። በቃ ኣምላኽ ምስክር ይብለካ ኣሎ። ኣእዳውካ ሎማዓንቲ ናብ ሰብ ምድዋል ናብ ሰብ ሃበኒ ምባል ኣይክዝርግሓን እየን። ናብ ኣምላኽ ክትልዕለኒ ኢኻ። ኣምላኽካ ገለ ተኣምራት ትገብር እዩ። ዝኣምን ሰብ ኣሎ ድዩ? ዝኣምን ሰብ ኣሎ? ኣምላኽ ምስክረይ ብልቡ ዝኣመነ ሰብ ሎማዓንቲ ፅባሕ ገለ ታሪክ ክልወጠሉ እዩ። ኣምላኽና ዝሰምዕ ዝርኢ ኣምላኽ። ስቕ ኢልና ኣይኮና ንዛረብ ሓና። ደስ ኢልና ኣይኮና ናብ መፂና ባድላ ጌርና ኦ ንብል። ዝጠዓምናዮ፣ ዝረኣናዮ፣ ዝዳሰስናዮ ኣብ ህይወትና ዝሰርሐ ኣገልጋሊ ይብለካ ኣለኹ። ኣብ ህይወቱ ንሕደ ሰርሐ ክሰብኽ የብሉን፣ ክምህር የብሉን። ስጋብ ዝጥዕሞስ ሓንሳብ ክፀንሕ ክኽእል ኣሎ። ምስ ጠዓመ እዩ ክገብር ኣሎ። ኣሜን ዶ? እንድሕር ሓደ ኣገልጋሊ ፈውሲ ዘይፈልጥ ኮይኑ እንድሕር ተፈወሰ ብዛዕባ ፈውሲ እንታይ ይርዶ ንዑ? ብድኽነት እንድሕር ዝሓለፈ ናብ ላዕሊ እንድሕር ዘይበ እንታይ ይርዶ ንዑ? ስለዚ ኣገልጋሊ ነገራት ሓሊፉ እዩ ኣገልጋሊ ክኸውን ዘሎ። ኣሜን ዶ? እዚ ሚኒስትሪ ፕሮፌቲካል ሚኒስትሪ እዩ። የዕንቲ ተኸፍቱ ሚኒስትሪ። ኣሜን። በኢየሱስ ሎማዓንቲ ተኣምራት ክኾን ይብለካ። ኣሜን ኣሜን። ኣነ ንደቀይ ክባርኾም ከለኹ ናተይ በረኸት ኢለ ዝባርኾም። ቢኮዝ ኣነ ዝኣተኹ ሌቨል በረኸት ኣሎ። እግዚኣብሔር ዘእተወኒ በረኸት ኣሎ። እግዚኣብሔር ደይበኒ ናብ ሓደ ነገር ኣሎ። እግዚኣብሔር ዘብፅሓኒ ብፅሒት ኣሎ። ስለዚ ደቀይ ኣብኡ ክበፅሑ የድሊ። ኣብኡ ግን ደኩልኻ ይምንየሎም እየ። ካብኡ ከዓ ቆፅለ የድሊ። ኣሜን። ስለዚ ሎማዓንቲ በጌታ በኢየሱስ፣ በጌታ በኢየሱስ ጂሰስ ዳናሞስ ዝኾነ ሰብ ምሳይ ዝቐርብ ሰብ ሕቶ እዮም ሓራይ እንታይ ይብል? ቢንያም እንታይ ይብል በሎ? ኣምላኽ ይፈልጥ፣ ኣምላኽ ይኽእል እዩ፣ ኣምላኽ ይልውጥ እዩ። ሓንቲ መዓልቲ ጨኒቐ ይፈልጥ እየ። እግዚኣብሔር ብእልፊ መላእኽቲ ላካስ ኣብ ኢዱ ፀይሩ ከዓ ከሳግረና ርእየ እየ። ስለዚ ሎማዓንቲ ራካቶ ኢያናማስ እቲ ንዓይ ደሳገረ ኣምላኽ ንዓኻ ከሳግረካ ሎማዓንቲ ጽሊ ኣለኹ። እቲ ንዓይ ዝባረኸ ኣምላኽ ንዓኻ ባርኽ ጽሊ ኣለኹ። እቲ ንዓይ ዘላማመደ ኣምላኽ ንዓኻ ጂሰስ። እንድሕር ደኣ መስኪረልካ ካብ ኤ ስጋብ ዘድ ክትበኪ ኢኻ። እግዚኣብሔር ኣብ ህይወተይ ዝገበሮ ብዙሕ ነገር፣ ብዙሕ ዘገርም ነገር እዩ። ብዙሕ በቃ ኣፍካ ትሕዝ ነገር። ዋይ ሰማያዊ ነገር ክርድአኒ ጀመረ። ሰማያዊ ነገር ዝተረድኦ ሰብ ርእሲ እምበር ጭራ ኣይከውን። ወሃቢ እምበር ተዋሃቢ ኣይከውን። ኣለቃሒ እምበር ተለቃሒ ኣይከውን። ላካ ሰጋሽ ዲናስ ዲና ባውቶሮስ ሊቫናማንቶ ኢካንትሮስ ላቫህቲና።